ሚኒስትሪ ትምህርቲ ብ28ን 29ን ነሓሰ ኣብ 2013ን 2014ን ዘካየዶ ንጥፈታት ስራሕ ንምግምጋም፣ ሓለፍቲ ክፍልታት፣ ጨናፍር ዞባታት፣ ሱፐርቫይዘራት፣ ወከልቲ ምምሕዳራት ዞባን ዕድመ ዝተገብረሎም ዝተሳተፍዎ ኣኼባ ኣብ ከተማ ኣስመራ ኣቃኒዑ። ሚኒስተር ትምህርቲ ኣቶ ሰመረ ርስሞም ኣብ ዘስምዖ መኽፈቲ ቃል፣ መንግስቲ ኤርትራ ከቢድ ወጻኢታት ብምግባር ትካላውን ሰብኣውን ዓቕሚ ትምህርቲ ሃገርና ንምብራኽ ንዘካይዶ ዘሎ ጻዕሪ ብዝርዝር ኣብሪሁ። ሚኒስተር ሰመረ ኣስዒቡ፣ ኣብ መስርሕ ትግባረ ዝተወጠኑ መደባት ዝጥለብ ዕቱብ ምክትታልን ምቁጽጻርን ብቐንዱ ጾር ናይ ጨናፍር ትምህርቲ ኣብ ዞባታት ምዃኑ ብምምልካት፣ ነዚ ንምስማር ብውልቅን እኩብን እጃሞም ከበርክቱ ልዑል ትጽቢት ከም ዝግበረሎም ኣስሚሩሉ። ሚኒስተር ትምህርቲ ምስ መሻርኽቲ ብምውህሃድ ኣብ ዞባታት ጋሽ ባርካ፣ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ ባሕርን ዓንሰባን ናይ 3 ዓመት መደባት ምህናጽ ትካላት ትምህርቲ ንምስልሳል ብዝወጸ ውጥን መሰረት፣ ኣብ ቀዳማይ ገጽ ዝትግበር 25.3 ሚልዮን ዶላር ብምጽዳቕ፣ ንትግባርኡ ተበጊሱ ከም ዘሎ ኣብ ዝቐረበ ጸብጻብ ተሓቢሩ። ኣብ ምምዕባል ዓቕሚ ሰብ ድማ ኣብ 2013ን 14ን ንኣስታት 1500 መምህራን ደረጃኦም ክብ ንምባል ብዲፕሎማን ሰርቲፊኬትን፣ ከምኡውን ምስ ሚኒስትሪ ጥዕና ብምትሕብባር ኣፍልጦ ሕብረተሰብ ኣብ ጥዕናዊ መዳይ ንምምዕባል ዘተኮረ ስልጠናታት ከም እተዋህበ ተጠቒሱ። ብዘይካዚ ኣብ ህንጻዊ ስርሓት ማእከል ሞያዊ ስልጠናታት ሳዋ ሰለስተ ናይ ቀደም ኣብያተ ትምህርቲ ቴክኒክ ንምስፋሕ ዝተጀመረ ፕሮጀክት ብምቕጻል፣ 20 ሚልዮን ዶላር ወጻኢ ብምግባር ቁጽሪ ብሞያ ዝስልጥኑ መንእሰያት ናብ 10,000 ክብ ንምባል መደብ ተታሒዙ ይስርሓሉ ከም ዘሎ፣ ብዘይካዚ ኣብያተ ትምህርቲ ቴክኒክ ዊና፣ ኣስመራን ማይ ሓባርን ንምጽጋንን ዘመናዊ ናውቲ ንምዕጣቕን ኣስታት 13 ሚልዮን ዶላር ማላዊ ወፍሪ ብዝተገብረሉ መደብ፣ ድሮ እቲ መሳለጥያታት ተዓዲጉ ነናብ ቦትኡ ከም ዝበጽሐ ተገሊጹ። ኣብዚ ንክልተ መዓልታት ዝተኻየደ ገምጋማዊ ኣኼባ፣ ጨናፍር ሚኒስትርታት ትምህርቲ ኣብ ዞባታት ናይ ዘካየዶ ንጥፈታት ጸብጻብ ከቕርባ እንከለዋ፣ ተሳተፍቲ ዘተን ክትዕን ኣካይዶምሉ። ሚኒስትሪ ዜና ብምኽንያት ሃገራዊ ፌስቲቫል ኤርትራ 2014 ውድድር ፎቶግራፍ ወዲቡ ነይሩ። ኣብዚ ውድድር ድማ ብጠቕላላ ልዕሊ 60 ኣሳእል ቀሪቡ። ብመሰረት ዝተገብረ መስርሕ ምምማይ ድማ ዕዉታት ዝተዳለወሎም ገንዘባዊ ሽልማት ሎሚ ኣብ ኣዳራሽ ሃገር ኣብ ዝተገብረ ስነ ስርዓት ተዓዲሎም። ፍረወይኒ ፍጹም ኣዳልያቶ ኣላ። ሚኒስትሪ ዜና ብምኽንያት ሃገራዊ ፌስቲቫል ኤርትራ 2014 ኣብ ዝወደቦ ንብዙሕነት ቅርጻ መሬት፣ ባህልን ልምድን ብሄራት፣ ያታዊ ክብርታትን ቱሪዝማዊ ጸጋታትን ኤርትራ ንምጉላሕ ዝዓለመ ውድድር ፎቶግራፍ ዝተዓወቱ ቀዳሞት ሰለስተ ዝተዳለወሎም ገንዘባዊ ሽልማት ካብ ዋና ዳይሬክተር ክፍሊ ኣገልግሎት ወጻኢ ሚኒስትሪ ዜና ኣቶ መኩሪያ ወልዱ ተቐቢሎም። ብ29 ነሓሰ ኣብ ቀጽሪ ሚኒስትሪ ዜና ኣብ ዝርከብ ኣዳራሽ ሃገር ሜድያ ኣብ ዝተኻየደ ስነ ስርዓት ዝቐረበ ጸብጻብ መማዪት ኮሚቴ፣ ኣብቲ ውድድር ብ25 ሰኣልቲ ዝተዳለወ 63 ኣሳእል ከም ዝቐረበ ብምሕባር፣ ቴማ ውድድር ምውሃድ ትሕዝቶ ስእሊ፣ ተበላሓትነትን ፈጠራውነትን ዘሕደሮ ጦብላሕታ፣ ቴክኒካዊ መዳይ ንጹርነት ስእሊ፣ ከምኡውን ምዕሩይነትን ዕምቀትን ስእሊ ኣብ ግምት ብምእታው ከም እተመመየ ኣብሪሃ። እታ ኮሚቴ ብጸብጻባ፣ እቲ ውድድር ኣብ ሓሙሽተ መድረኻት ተኸፋፊሉ ከም እተራእየን፣ በቲ መስርሕ ዝሓለፋ ብሉጻት ኣሳእል ንሽልማት በቒዐን ምህላወንን፣ ቀዳሞት ሰለስተ ድማ ከከም ደረጀአን 30,000፣ 20,000ን 10,000ን ናቕፋ ከም እተሸለማ ገሊጻ። ቀዳመይቲ ተሸላሚት ከኣ ናይ ተስፊት ኣብርሃ ኣደ፣ ካልኣይቲ እዛ ትሪእዋ ዘለኹም ናይ ደብሪኡ ተሸላሚት 20,000 ናቕፋ ናይ ግርማይ ክፍለ። እዛ ዘቕረብኳ ስእሊ ካልኣይቲ ብልጫ ዝወፀት ማለት እዩ። ደብሪ እንዳ ዮሃንስ በዚ መንገዲ ጾሮና ትኸደሉ ማለት እዩ። ዓዲ ነብሪ ከይበጻሕኻን ዓዲ ነብሪ ሕልፍ ኢልካ ንጸጋም ትጥወየሉ ዓቢ ደብሪ ኣለዉ። ሕጂ ከይደ ፈቲሸ ዝረኸብኳ ስእሊ እያ እዛ ስእሊ። ከምዚ ዓይነት ውድድር ስእሊ ብዙሕ ተራ ኣለዎ። ቀዳማይ ነገር እቲ ሰብ ዝተፈላለየ ቦታታት ስለ ዝርከብ ኣብ ኩለን ዞባታት ዘለዉ ሰኣልቲ ብዙሓት ስእሊ ከምፅኡ ስለ ዝክእሉስ ብዙሕ ጥቅሚ ኣለዎ። ኣብቲ ውድድር ካብ መላእ ሃገር ብርክት ዝበሉ ተወዳደርቲ ክሳተፉ ትጽቢት እኳ እንተነበረ፣ እቲ ክውንነት ግን ትሕቲ ትጽቢት ምንባሩ ዝጠቐሰት እታ መማዪት ኮሚቴ፣ ምስ ኣገዳስነት ስእሊ ብምዝማድ፣ ከምዚ ዓይነት ውድድራት ንዝዓበየ ውድድራት መንጠሪ ባይታ ክኸውን ስለ ዝኽእል፣ ኣብ ቀጻሊ ኩሉ ክኢላን ኣፍቃርን ስእሊ ክሳተፍ ጸዊዓ። ብዘይካዚ፣ ንተሳተፍቲ ንምትብባዕ ብዝብል ዕላማ፣ ሚኒስትሪ ዜና ነተን ካብ ራብዓይ ክሳብ 10ይ ደረጃ ዝሓዛ ኣሳእል እውን መተባብዒ ገንዘባዊ ሽልማት ሂቡ። ጨንፈር ሚኒስትሪ ጥዕና ዞባ ጋሽ ባርካ፣ ህዝቢ ጥዕናዊ ንቕሓቱ ክብ ኣቢሉ ኣብ ምግታእ ተመሓላለፍቲ ሕማማት ብሓፈሻ፣ ኣብቲ ኣህጉራዊ ስግኣት ኮይኑ ዘሎ ሕማም ኢቦላ ድማ ብፍላይ ዘለዎ ኣፍልጦ ንምዕባይ ዝሕግዝ ኣስተምህሮ ንሰብ ሞያ ጥዕና፣ ዓበይቲ ዓዲ፣ ኣመሓደርቲ ከባቢ፣ ሓለፍቲ ጨናፍር ሚኒስትሪታትን ሃገራውያን ማሕበራትን ኣብ ኣቑርደት ሂቡ። ኣብቲ ብክኢላታት ዝተዋህበ ኣስተምህሮ፣ ሕማም ኢቦላ ዛጊት ኣብ ከባቢና እኳ እንተዘይተራእየ፣ ብዛዕባ እቲ ሕማም እኹል ኣፍልጦ ምስራጽ ወሳኒ ስለ ዝኾነ፣ ህዝብን መሻርኽትን ጥንቃቐታቶምን ምክትታላቶምን ከሐይሉ፣ ዝኾነ ምስ ምልክታት እዚ ሕማም ዝመሳሰል ምስ ዝርእዩ ድማ፣ ተቐላጢፎም ኣብ ከባቢኦም ናብ ዝርከብ ትካላት ሕክምና ሓበሬታ ከመሓላልፉ መዘኻኸሪ ቀሪቡ። ካብ ተሳተፍቲ ኣቶ መድሃኔ ሚኪኤል ኣብ ዝሃቦ ርእይቶ፣ መንግስቲ ንሃሳይነት ሕማም ኢቦላ ተገንዚቡ ህዝቢ ከሎ ገና ሓበሬታ ክህልዎን ክጥንቀቕን ንዝገብሮ ዘሎ ጻዕሪ ብምምስጋን፣ ህዝቢ ነዚ ሓልዮት እዚ ተረዲኡ ኣብ ምክትታል ከባቢኡ ምርግጋጽ ከነጥፍ ተላብዩ። ወይዘሮ ፋጥና እድሪስ ብወገና፣ እቲ ዝተዋህበ ኣስተምህሮ እዋናውን ኣገዳስን ብምዃኑ፣ እቲ ኣስተምህሮን ጎስጓስን ኣብ ርሑቕ ከባቢታት እውን ክካየድ ኣዘኻኺራ። ኣመሓዳሪ ንኡስ ዞባ ኣቑርደት ኣቶ ተኽለብርሃን ገብረወልድ ኣብ ዘመሓላለፎ መልእኽቲ፣ እቲ ኣስተምህሮ ኣብ እዋኑ ይወሃብ ምህላዉ ኣገዳሲ ከም ዝገብሮ ብምጥቃስ፣ ኢቦላ ዋላ እኳ ኣብ ሃገርና ዛጊት ስለ ዘይተራእየ ክንሻቐል እንተዘይብልና፣ ንምክልኻሉ ግን ክንዳሎ ይግቡእ እዩ ክብል፣ ኩሉ ዜጋ ምክትታልን ጥንቃቐን ክገብርን ቅልጡፍ ሓበሬታ ከመሓላልፍን ተማሕጺኑ። መኮነን ጎስጓስን ሓበሬታን ሚኒስትሪ ምክልኻል ከም መቐጸልታ ናይቲ ዓቕሚ ኣባላቱ ንምዕባይ ክገብሮ ዝጸንሐ ጻዕሪ፣ ን52 ሙዚቀኛታት ብዝተፈላለየ መሳርሒታት ሙዚቃ የሰልጥን ኣሎ። ነቲ ብክኢላ መሳርሒታት ሙዚቃ ኣቶ መሓመድ ሳልሕ ዝወሃብ ዘሎ ትምህርቲ ዝከታተሉ ዘለዉ ሰልጠንቲ፣ ካብ ትሽዓተ ጉጅለታት ባህሊ ሓይልታት ምክልኻል ዝተዋጽኡን ኣብ ስርሓት ሙዚቃ ክነጥፉ ዝጸንሑን እዮም። ሰልጠንቲ ኣብ ዝሃብዎ ርእይቶ፣ ዝቐስምዎ ዘለዉ ስልጠና ባህላዊ መደባት ኣብ ምድንፋዕ ብሓፈሻ፣ ኣብ ዕለታዊ ንጥፈታቶም ድማ ብፍላይ ልዑል ኣበርክቶ ከም ዘለዎ ጠቒሶም፣ ንዝተዋህቦም ዕድል ኣመስጊኖም። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ መንደፈራ ንጽጉማት ተምሃሮን ናይ ጥዕና ጸገም ዘለዎም ቆልዑን ናይ ናውቲ ትምህርትን ገንዘብን ሓገዝ ኣበርኪቱ። እቲ ን70 ተምሃሮ ዝተዋህበ ሓገዝ መቐጸልታ ናይቲ ሚኒስትሪ ዕዮን ሰብኣዊ ድሕነትን በብእዋኑ ክገብሮ ዝጸንሐ ደገፍ ኮይኑ፣ ጥራውስትን ካልእ ናውቲ ትምህርትን ከምኡውን ዲቪዛ ከም ዘጠቓልል ተሓቢሩ። ኣብቲ ቤት ጽሕፈት ሓላፊ ምክትታል ማሕበራዊ ድሕነት ኣቶ መሓሪ ሓየሎም ኣብ ዝሃቦ ሓበሬታ፣ እቶም ተምሃሮ ርኡይ ጸገም ዘለዎም ኮይኖም ብምምሕዳራት ከባቢ ዝተለለዩ ምዃኖም ኣረዲኡ። ሓገዝ ካብ ዝተገብረሎም ተምሃሮ ኣብ ዝሃብዎ ርእይቶ፣ ብሰንኪ ስእነት ናውቲ ካብ መኣዲ ትምህርቲ ከይበኹሩ ንዝተገብረሎም ደገፍ ብምምስጋን፣ ኣብ ትምህርቶም ተወዳደርቲ ክኾኑ ከም ዘተባብዖም ገሊጾም። ወለዲ ብወገኖም፣ ሚኒስትሪ ዕዮን ሰብኣዊ ድሕነትን ዓመት መጸ ቆልዑ ብሰንኪ ቁጠባዊ ሽግር ካብ መኣዲ ትምህርቲ ንኸይኩለፉ ዝገብሮ ሓገዝ፣ መርኣያ ናይቲ መንግስቲ ኣብ ልዕሊ ዜጋታቱ ዘለዎ ሓልዮት ዘርእን ተምሃሮ ኣብ ትምህርቶም ከተኩሩ ዝደፋፍእን ምዃኑ ብምሕባር፣ ናይ ምምእዛኖምን ምትብባዖምን ዝለዓለ ሓላፍነት ናይ ወለዲ ስለ ዝኾነ፣ ኣበርቲዖም ከም ዝነጥፉ ኣረጋጊጾም። ንመበል 69 ግዜኡ ዝካየድ ዘሎ ውድድር ቅድድም ብሽክለታ ቮልታ ስፓኛ ሎሚ ሻብዓይ መድረኹ ኣሰላሲሉ ኣሎ። ብ28 ነሓሰ ዝተኻየደ ሻድሻይ መድረኽ ብዝምልከት ተስፋልደት መብራህቱ ጸብጻብ ኣለዎ። ሎሚ ዓመት ንመበል 69 ግዜኡ ዝካየድ ዘሎን ሓደ ካብቶም ሰለስተ ዓበይቲ ውድድራት ቅድድም ብሽክለታ ዓለም ዝኾነን ቮልታ ስጳኛ ብሓሙስ 28 ነሓሰ ሻድሻይ መድረኹ ኣሰላሲሉ። እዚ ካብ ባናልማዳና ጀሚሩ ኣብ ላዙበይ ዝወድእ ናይ ትማሊ ሻድሻይ መድረኽ 167.1 ኪሎ ሜተር ርሕቀት ዝሽፍን እዩ ነይሩ። ኣቐዲሙ ካብ ዝተኻየደ ሓሙሽተ መድረኻት ዝፈልዮ እንተነይሩ፣ ተረርቲ ዓቐብ ዝነበሮ ብምዃኑ እዩ። ብዘይካዚ፣ እዚ መድረኽ 10 ሚእታዊት መለክዒ ዓቐብ ዝነበሮን ናይ 4.6 ኪሎ ሜተር ርሕቀት ዝውንንን ብምንባሩ፣ ሓደ ካብቶም ኣብ ናይ ሎሚ ዓመት ቮልታ ስጳኛ በዳህቲ ክኾኑ ተገሚቶም ዘለዉ ሸሞንተ ውድድራት እዮም። ኣብ ዝሓለፈ ሓሙሽተ መድረኻት ተቐዳዳማይ ኦሪካ ግሪኔጅ ማይክል ማቲው ናይ ግዜ ቀይሕ ማልያ ወድይዋ ክቕንይ እንከሎ፣ ትማሊ ግን ንዓቕሙ ኣብ ግምት ብምእታው ካብ ዝባኑ ከውርዳ ምዃኑ ዳርጋ ርጉጽ እዩ ነይሩ ክበሃል ይከኣል። መብዛሕትኦም ዓበይቲ ተቐዳደምቲ ንዝበዝሐ ርሕቐት ናይዚ ውድድር ኮፍ ኢሎም ድሕሪ ምውዓል፣ ኣብ መወዳእታ እቲ ተሪር ዓቐብ እዮም ዓቕሞም ንምርኣይ ኣብ ቅድሚት ተገዲሞም። ተቐዳዳማይ ክለብ ሙቪስታር ኣሌዛንድሮ ቫልቨርደ ንመወዳድርቱ ራሕሪሑ መስመር ቅጽበታዊ ውድድር ክረግጽ ከሎ፣ እንግሊዛዊ ክሪስ ፍሩምን ስጳኛዊ ኮንታዶርን ድማ ካልኣይን ሳልሳይን ኮይኖም ጸወትኦም ዛዚሞም። ዕዉት ጂሮ ዲ ኢታልያ 2014 ነዚ ውድድር ክዕወተሉ ትጽቢት ተገይሩሉ ዘሎን ኮሎምቢያዊ ናይሮ ኩንታና ድማ 12 ካልኢት ደንጉዩ ሓምሻይ ተርታ ተሰሪዑ ኣሎ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ መርሃዊ ቅዱስ 7 ደቂቕ ድሒሩ መበል 72 ደረጃ ክሕዝ ከሎ፣ ዳንኤል ተኽለሃይማኖት 11 ደቂቕ ደንጉዩ መበል 102፣ ናትናኤል ብርሃነ ድማ 14 ደቂቕ ድሒሩ መበል 162 ውጽኢት ክሕዙ ክኢሎም ኣለዉ። ኣብዚ ውድድር ትስፉው መንእሰይ ተቐዳዳማይ መርሃዊ ቅዱስ ወዲቑ ማህሰይቲ ኣጋጢምዎን ብሽክለታ ኣባላሽዩ ካብ ዓባይ ጉጅለ ተሪፉን ክንሱን ን162 ተቐዳደምቲ ሓሊፉ ነዚ ውጽኢት ከመዝግብ ምኽኣሉ ኣብ ዓቐብ ዘለዎ ብቕዓት ዘመስክር እዩ። መበል 69 ቮልታ ስጳኛ ቀዳም 30 ነሓሰ እውን ሻምናይ መድረኹ ከሰላስል እዩ። እዚ መድረኽ ጎላጎል ኮይኑ 207 ኪሎ ሜተር ርሕቀት ድማ ክሽፍን እዩ። ክሳብ ሕጂ ተኻይዶም ካብ ዘለዉ መድረኻት ቫልቨርደ ብ22 ሰዓትን 48 ደቂቕን መሪሕነት ክሕዝ ከሎ፣ ኩንታናን ኮንታዶርን ድማ ብተኸታታሊ 15ን 18ን ካልኢታት ድሒሮም ኣሰሩ ይስዕብዎ ኣለዉ። እዚ ከምዚ ኢሉ እንከሎ፣ መንእሰያት ኤርትራውያን ተቐዳደምቲ ኣብ ዙር ሪዮ ዝምስገን ውጽኢት የመዝግቡ ኣለዉ። ኣብዚ ትማሊ ዝተኻየደን 173 ኪሎ ሜተር ርሕቀት ዝሸፈነን ውድድር፣ ተስፎም ዖባማርያም መበል 32፣ መትከል ኢዮብ መበል 33፣ ሜሮን ተሾመ ድማ መበል 46 ደረጃ ብምሓዝ ውድድሮም ፈጺሞም ኣለዉ። ኣብዚ ዓመት ብሉጽ ብቕዓት ዘንጸባረቐ መትከል ኢዮብ ኣብዚ ውድድር ንብሉጽ መንእሰይ ተቐዳዳማይ ትወሃብ ጻዕዳ ማልያ ኣብ ዝባኑ ክወድያ ክኢሉ ኣሎ። መትከል ኣሰሩ ንዝስዕብ ዘሎ ብራዚላዊ ፒተርሰን ብ5 ደቓይቕ በሊጽዎ እዩ መሪሕነት ብሉጽ መንእሰይ ተቐዳዳማይ ሪዮ ዲ ጄኔሮ ሒዙ ዘሎ። ስጳኛዊ ኦስካር ሰቪያ ንዙር ሪዮ ብራዚል ዝመርሕ ዘሎ ተቐዳዳማይ እዩ።